ሰላም ዝኸበርኩም ሰማዕትን ተኸታተልትን ድሃይ ኤርትራ ኣብ ዘለኹ እሞ ሰላም ቅሳናት እናትመንና ሎሚ ምስ ዶክተር በረኸት ሃብተ ስላሴ እንገብሮ ዘለና ቃለ ምሕትት መበል ሻልሻይ ክፋል ሒዝናልኩም ቀሪብና ኣለና ምክተልኩም ናድም ድሕሪ ዓወት ኣፍዓበት ኣሜሪካ ይኹኑ ካልእ ዲፕሎማስያዊ ንጥፈታት ዝካይዱ ኣምባሳደራት ገለ ክረኹምካ ሰውራ እዚ ኣይተርፍን ምዕዋቱ ዝብል እዩ ነይሩ ከመይ ቀፂሉ ሽዑ ኣሜሪካ ብወገኑ ሕጂ ከመይ ከይድ ኣለካ ዶ ከመይ ከይድ ኣለዎ ዝገርም እዩ ገሪሙ ተዓዊትኩም ብሉካ ትባፅዕ ምስተሓዘሞ ከዓ ከምትወደእ ርእዮሞ ድሕሪ ፍዓበት ኮታ ብሓፈሽ ድሕሪ ፍዓበት ኩላ ሰብ ክትቀይር ጀሚራ ወላ ኣሜሪካ እውን እቶም ዝረኸቦም ሰባት እንተኾኑ ይፅሕፉ ኣነ ዝብሎ ሰምዑ ደዳርቡ ፅሑፋት ይርህቦም ነራትኒ ኣብ ሰለስተ ወሒ ፅሓ ነራትኒ ኣለኒ ሓደ ሓደ ኮምፒተር ንኦ ተሪኻ ስለዚኻ ንህቦም ይዝርግሑሎ እዩ ስለዚ ለውጡታት ናይ ዲፕሎማሲ ነፀብራቕ ናይቲ ውሽጢ እንድዩ ዲፕሎማሲ ኣብ ናይ ስውራ ኤርትራ ከዓ ኣብ ዓወት ናይ ህዝባ ግንባር ተመስረተ ነፀብራቕ ናይ ሓጎ ናይ ዓወት ኣብ ዲፕሎማሲ እውን ይረአ ነይሩ ምዝዛሜ ደ ክነገረካ ብዛዕባ ናይ ተጋሩ ናይ ህወሓት ዋላ እኳ መንግስቲ ዘይኮኑ ኢትዮጵያውያን ስለ ዝኾኑ ሲ ብዙሕ ክእለት ኣለዎም ናይ ዲፕሎማሲ ስዩም መስፍን ዝበሃል ሕጂ ቀሲሮም ንድኦም ስዩም መስፍን ሓደ ካብቶም ዘገርም ክእለት ዝነበሮም ሰባት እዩ ናቱ ሞት ንኢትዮጵያ ጥራ ዘይኮን ንሙሉእ ኣፍሪካ ዓብዪ ሎስ እዩ ከመይ ድመሰለ ክእለት ዘለዎ ሚዛናዊ ዝኾነ ስ ይመስለካ ስዩም መስፍን ስዩም መስፍን ሕጂ እንታይ ብለኒ ነይሩ ንሕና ከማኸ ዓይነት ክእለት ዘለዎ ሰብ ብዙሓት የብልናን ኣብ ህዝባ ግንባር ኣብ ዩናይትድ ኔሽን ወኪል ክኸውን ዝሰብን የብልናን ኣብ ኣሜሪካ ሓደ ወኪል ኣለና ሕጂ እኳ ዓብዪ ስታይ ኮይኑ ኣሎ መንሽም ጥቀይ መሲዑ እዩ ኣብ ኣሜሪካ ድሓር ኣምባሳደር ዝገበርዎ ግን ኣብ ዩናይትድ ኔሽን ከም በዘለካ ክእለትኒ ተመክሮንሲ ክትሕግዘና ዝከኣለካ ኢሎምኒ ዳርጋ ከም እናቶም እውን ወኪል ኮይነ ፅሐሎም ሕግዞም ነይረ ኣብዚ እንታይ ፍሉ ርአ ናይ ኢትዮጵያ ብሕልፊ ናይ ተጋሩ ክእለት ሲ ክእለት ናይ ሰብ ተዛሪብካ ምእማን ክእለት ነይርዎም ኣሰሓኮ እንታይ ዝበሃል ልቦና ነይርዎም እቲ ልቦና ኣብ ሃገርና ይጎድል ነይሩ ከም ዝርአ ክዋኑ እዩ ብሕልፊ ድማ ርክብ ናይ ዲፕሎማሲን ናይ መንግስትን ኣብ ኤርትራ ሲ ካብቲ ግዜ ጀሚርካ ርእዮ እንድ ዋላ ነቲ ደገ ዘሎ ሲ ካብ ውሽጢ ኮይኖም ክቋፀሮ ደልዩ ንሶም ዝግብሮ ጥራሕ ክገብር ይደልዩ ንዓይ ከምዚ ግበር ኢሎም ክእዝኑ ከምዘይክእሉ ፈልጥ እዮም ግን ብተዛወረ መገዲ ይመፁኒ ሓደ ሓደ ሓሳብ ተቕርብኩ ከመይ እያ እዚኣ ብሉካ ዚዕዛ ከመይ እያ ፍልጧ መንግስቲ ፈልጣ ድዩ ህዝባ ግንባር ፈልጣ ድዩ ይብልካ ህዝባ ግንባር ፈልጣ ይፈልጣ ይፈልጥኒ ግን ብሽም ወኪል ህዝባ ግንባር ኮይነ ኣቕርብ ኣለኹ ኢለ ምልሰሎም ሕጂቶም ከም ልኡካት ኮም ዝመፁ ካብይ ሓሳብ ቀይኖም የመሓላልፉ ንሜዳ ዋላ በቲ እዋን ስውንሲ ረአየኒ ነይሩ ዘሎ ፀገም ኣብ መንጎ መሪሕነትኒ እቶም ካልኦት ተጋደልን ዘሎ መሪሕነት ይረአየኒ ነይሩ ብኣብነታት ምናልባት ከነሰኒዮ ንኽእል ንድሕ ኮልና ካብቲ ትዝክሮ ምናልባት ዕድመ ነዊሒ ክኸውን ንኽእል ሕጂ ገሊኡ ግን ሓደ ክልተ ትዝክሮ እንድሕር ኣለዎ ኣብዚኣ ተወግሶ ወሲድካ እዚኣዳ ከመያ ንፍልጣ ዲና እተን ፅሑፋት እንትርእን ብኡ ምፈረትካ እዮ ኣብኡሲ ክእለትን ተስፋታትን ናይ ህዝባዊ ግንባር ናይ ኤርትራ ዘንፀባርቕ ፅሑፍ እየ ዘብል ነይረ ናይ ፅባሕ ጠመተ ሕጂ ሓንቲ ላ ፅሓፍካ ንኡ ሕጂ ኣንቢቦም ሲ ከምዚ ይከኣል ዩ ከመይ ዝፅሒፍዎ ኢሎም እቶም መራሕቲ ክዛረቡ ዝሰምዑ ሰባት ሽዑ መፅኦም ነገሩ ነይዋ ከምዚ ሕቶ ቀርብ ኣሎ ዝተርሑ ዘለካ ብሉ ጀምርዋ እሞ ኣነ ተመዲበ ኣለኹ ተመዲበ ክሰርሐ ከለኹ ሲ ብመስለኒ በታ ክእለተ እየ ዘቕርብ ገለ እንታይ ሓስብ ኢለ ኣይጠይቕኒ ኣነ ብመስለ ክሰርሐ ተተዓዊቱ ፅቡቅ ዓዊቱ ከዓ ብኡ እምሃር ኢለ ምልሶ ኣሎም ሓንቲ ኣብነት ክበካ ንኣብነት ህዝባዊ ግንባር ናይ ቀይሕ መስቀል እንታይ ዘለዎን ሓገዝ ዝሓዛ መኻይን ተኩሳ ተቐቢላት ነይራ ሓደ ግዜ ዓብዪ ሳይንተ ኣልዒላ
ሕግርግር መፅኡ ከመይ ኢሉ ሽዑ ንኣይ ክሓቱን ጀሚሮምዎ እዚ ናትካ ወደ ከምዚ ገይሩ ከም ዝገይሩ ናይ ግብረ ሰናያት መስቀል ዝሓዘት ቀይ መስቀል ዝሓዘት ተኩሶም ሳይሮማ ኢሎም ኣነ ዚ ዝፈልጦ የብለይ ግን ተኮይኑ ከዓ ምናልባሽ ኣነ ዝምቶ ብምልክት ናይ ቀይሕ መስቀል ገይሮም ናይ ወታደራቶም ሓገዝ መሳርሒ ኣፅዋር ከመሓልፉ ተመክሮ ነይርዎም ክኸውን እሞ ንስኾን ኢሎም ክኾኑ ተጋግ ክኾኑ የምልሱ ነይረ ኣብ መወዳእታ ግን ተጋግና ኢሎም ኣሪቦም መስለኒ ሓሊባ ዝኾነ ኹ ግን እቲ ኣነ ዝበልኩ ሕጂ ተሰሚዑ ሲ ኣይተፈትወን ከምዚ ዓይነት ክከራኸር ነይርዎ እምበሪ ክቀበል ኣይነበረ ዝብል እንታይ ንርዎም ካልእ ኣብ ናይ ዲፕሎማሲ ዓለም መሳርሕቲ ዝነበሩ ኤርትራውያን በቢ ዝነበሩ ተገዳስነቶም ዝሕግዙካ ወይ ፍሉይ ነገር ዝገበሩ ኣብዚኣ ሳብ ዝተዓዊትና ገለ ትብሎ እንታይ ትዝክር? ንኣብነት ድሕሪ እዚ ገለ ሰማዕኩ ሓበሬታ ነይሩ ድሕሪ ኣባፅዕ ምስ ተደብደበት ስእልታት ናይ ባፅዕ ናብ ዝምልከቶ ዩናይትድ ኔሽን ድዩ ዋላ ናብ ገለ ስርዓት ደርገሲ ማለ ክንደይ ዝኣክል ደስካሕካ ግፍኣም ዝፈፀመ ገለ ንምግላፅ ገለ ዝገበርኩሞ ገለ እሱ ብሕል ብሕል ፍ ኣባፅዕ ትገብረ ሰይዶምልናት ደብዳብ ንብዙሓት ኤምባሲታት ዘርጊሐ ሂበ ብዙሓት እውን ብሓቂ ናብ ዓዶም ሰይዶም ከምዚ ዓይነት ገፍዕ ስራሕ ኣሎ ንደብዳብ ናብ ሲቪልያን ፖፕሌሽን ኣብ ሰላማዊ ህዝቢ ተገበ ዘሎ ሲ ግፍዕ ስራሕ ኣሎ ኢሎም ዘገይሮም ብዙሓት ኣብዚቶም ኣፍሪካውያን ከይተረፉ ውግዒ ግፍዒ ኢሎም ኮኒኖም ኣብዚ ምትሕጋዝ ዝገብረ ዝነብሩ ኤርትራውያን ነሮም ዝሕግዙ ኒ ካብ በዓ ወልዳይ ፍጡር ወልድበረ ወልድማን ኮይኑ ካሳሁን ቸኮል ዝናይ ረድሲ ብሬዝ ካልኦትን ነይሮም በብእዋኑ ከም ሪሰርች እናገበሩ ዝሕግዙኒ ሓደ ሓደ ማቴያ ዝሕግዙ ዝብል ነይሮም ካብኡን ላዕለ ግን እቶም ወከልቲ ናይ ህዝባዊ ግንባር ከም በዓል ሓጎስ ክሻ ግን ክሕግዙን ዝትረፍ ካብ ዕንቂ ፍሬ ዝበረ ነይረ ስለምንታይ ንሳቶም ኢሳያስ እንታይ በለ እንታይ ሓስብ እ ዝብሉ በሪ እዚ ጉዳይ እዚ ቅኑዕ እዩ ወይ ከምዚ ጥቕሚ ኣለዎ ኢሎም ኣይሓስቡን እዮም ገርመካ እዩ ሓንቲ መስመር ላቶም ምስ ኣስመራ ወይ ምስ ሜዳ ትረኽብ ብኣዮ ዝእዘዝ ነይሮም ሕጂ ኣነ ናቶም ሓገዝ ኣይደሊ ኣይጠልብ ካብኣቶም ውን ሓገዝ ትፅቢት ኣይነበረንን ብዙሓት ወፃእተኛታት እውን እተሓጋገዙ ነይሮም ኣብ ዲፕሎማሲ ተድንቆም ትዝክሮም ካብዚኣቶም ዝኽሪ ዝደልዩ ሞሳ ዝደልዩ መተዓይቲ ደቂ ኣንስትዮ ደቂ ተባዕትዮ ኤርትራውያን ኮኑ ወፃእተኛታት በዓል መን ትዝክር? ኤርትራውያን እቲ ውድብ ባዕሉ እቲ ናይ ኤርትራ ናፅነት ኣብ ኣፍሪካ ዓብዪ ስራሕ ዝርሕ እዩ ዓብዪ ስራሕ ኣብ ኣኼባታት ከይዲ መድረ ክህብ ከለኹ ኣብ ገለ እውን ከም ኮሚቴታት ኣኼባ ክከይድ ከለኹ ዝግባእ ኣቀባብላ ገብሩለይ ይሕግዙኒ ብምንታይ ክንሕግዘካ ብሉኒ ስም ምጥቃስ መንኣየ ኣለኒ ብዙሓት ኣለዉ ብዙሓት እዮም ካብቶም ምሁራት ሕጂ ዘሪኻ በዓል ገብርሄር ስፋ ጌርጊስ ከም በዓል ወላይ ፍጡር ኣለዉን ካልኦት እውን መራሕቲ ኮይኖም በቢ ከተምኡ ዝምርሑ ነበሩ ንሳቶም ሕጂ ሙሉእ ዘይጉድል ሓገዝ ገብሩለይ ነይሮም ኣጆካ ብሉኒ ኣብ ዓመት ኣብቲ ኣኼባ ክክበር ከሎ ከይድ ነይረኒ ብምንታይ ክንዕገዘካ ብሉኒ ኣውራ ድማ ሞራል ሳፖርት እውን ነይሮም እታ ሚሽን ኢምፖስብል ዝበሃል ቃል ዝመፀት ካብ ሓደ ካብኦም እያ ሓደ ኤርትራዊ ይኸብ እንተለ እዚኣ ዝኣ ሚሽን ኢምፖስብል እንዳ ኢሉኒ እሞ ከሜላ እዛ ሚሽን ኢምፖስብል ዝብልካ ክትጋገ ኣለ ፖስብል ትኸውና ኣላ ብሎ እዚ ካብ ሓልዮት ዝመፀ እዩ ከመይ ሰብዚ ብዘይ ወኪልነት ብዘይ ማለት ናይ መንግስቲ ዘይኮነት ከመይ ኢሉ ይሰርሕ ካብ ዝብል ስግኣት እዩ ነይሩ ኣብታ ናይ ዲፕሎማሲ ዓለም ኢና ነርና እሞ እንታይ ክሓተ ትብል ነረሲ ኣብቲ መጀመርያ ሕጂ ኣይፍቀደካ ነይሩ እቲ ውድብ ሃገርሰብ ዘይኮነት ኤርትራ ውድብ እዩ ሓደ ወኪል ከዓ ትኸይድ ነርካ ሶማል ሓጊዞም ከዓ ድሕሪ ሶማል መን ዝሓገዘሉ ኣፍሪካዊ ሃገር ሱዳን ሓገዙ ነይሮም ብውልቀ ኩሉ ሳዕ መቸ ምስ ኢትዮጵያ ዘለዎም ዝምድና ረቂቕ እንድዩ ኩሉ ፍርሃት ኣለዎም ግን ክረኽቡ ንከለዉ ኢንፐርሰን
ጅኻውልኒ ካትሮ ወይም ከዓ ሳቶም መፅሖ ሚስታይ ሱዳን ከም በዓል ቱኒጃ ዝመሰላ ካብ ሰሜን ኣሜሪካ ሰሜን ኣፍሪካ ባ ሰነጋል ከም ኣጋጣሚ ፍረንች ስለ ዝዛረብ ሲ ሶም ክረዛተ ከለዎ ቋንቋ እየ ዝዛረቦም ንሳቶም ሕጂ ሓንሳ ፋክት ሕሉፍ ዘረባ ዘረቡ ኤርትራ ነፃ ክትወፅእ ኣለዋ ኢሉ ሓደ ካብቶም ናቶም ኣምባሳደራት ኣብ ሓደ ኣኼባ ኤርትራ ነፃ ክትወፅእ ኣለዋ ግባእ ኣይኮ ኣለዋ ኢሉ ተዛሪቡ ተጠቃዒሉ ከም ዝመስሉ ሰባት ነይሮም። ድሕሪኡ ናፅነት ናይ ኤርትራ ኮይኑ መቸም ቴስዓ እቲ ዓወት ናይ ኤርትራ ከምዘይተረፍ ተረጋጊፁ ማለት እዩ ድሕሪ ናፅነት ሓዛ ምናልባት 91 ከዓኒ ኤርትራ ነፃ ኮይና ሽዑ እቲ ንውድብ ወኪልካ ተኸዶ ዝነበርካ ዩናይትድ ኔሽን ምናልባት ንሃገር ወኪልካ ኣትሓ ዶ ትፈልጥኣይተኸውን ምስቲ ነፃነት ምስ ኮነ ተፀዊዕና እቶም ደገ ንቀሳቀስ ነበርና ተፀዊዕና ኣብ ኣስመራ ሽዑ ነፈርቲ ይፍቀዳ ነይረን ብነፋሪት ክሳዕ ካርቱም ካብ ካርቱም ብመኪና ባርካ ኣቢልና ብክረና ኣቢልና ኣቲና ኣብቲ እዋንቲ ተሳዒሮም ብሱዳን ኣቢሎም ንዓዶም ክኣት ከለዉ መገዲ ተወድኡ ብጥሜትን ብማየ ፅብእን ዝሞቱ ብሽሓት ዝቁፅሩ ኢትዮጵያውያን ኣብ መገዲ እናርአና ኣቲና ኣማረ መንሽሙ ዝበሃል ኣማረ ዘይለ ረዘነ ብርሃነ ረዘነ መድሃነ ብሓንሳ ኣቲና ሱ ከም ረዳት ወኪል ነይሩ ብሓንሳ ኣቲና ሓደ ኣብ ሆቴል ተቐሚጥና ንያላ ሆቴል ስከረኒ እቲ ጉዕዞ ሲ ናይ ሓዘኒ ናይ ዓወትኒ ሓዘንቲ መዓት ሸሓተ ሰብ ከም ሰብ መፅ መገዲ ወዲቕ ትዮ ከለካ ዋላ ናይ ፀላእ ዘይኹን እምበር ሰብ እዮም ደቂ ሰብ ይሕዝነካ ከምኡ ከዓ ብዙሕ ሃገር ዓንዩ ብዙሕ ሰባት ተመዛቢሉ ደኺዩ ክትዮ ከለካ እቲ ዓወት ሲ ሕውስዋስ ስምዒት ፈጥረልካ ድኸነት ውድቀት ግን ምስኡ ከዓ ሓበን ናይ ዓወትካ ናይ ህዝቢ ንልታ ናይ ህዝቢ ሓጎስ ዳዓሰካ ሕጂ ዝፅውዕ ዘሎ እቲ ቤት ፅሕፈት ናይ ህዝባዊ ግንባር ወይ ከዓ ኢሳያስ ክኾን ኣሎ ወይ ከዓ መን ረኪብኩም ሳእ ትኾኑ ኣብ ኣስመራ ምስ መን ተረኪቡ ስለካ ኣብ ኤውሮጳ ኮነ ኣብ ኣሜሪካ ከም ወኪል ኮይኑ ዝስርሕ ዝነበረ ተጋዳላይ እዩ ወይ ደቀሽሙ ወይ ትኳ ዳሓር ተረኪቡና ኢሳያስ ናይ መፃ ነርሽዑ ኣገናብ ካልእ ነይሮ ዘኒ ንበዓል ስብሓት ኤፍረም ረኪበዮ ጴጥሮስ ሰሎሞን ረኪበዮ ጴጥሮስ ሰሎሞን ክሳዕ ኣብቲ ሆቴል ኣይ መፅኡ ረኪቡኒ ተወዛያዩ እንድዩ ክቡር ሊቀ መንበር እዩ ዝበል ነይሩ ናይ ሊቀ መንበር ናይ እስራኤል ዝነበርኩ ናይ ተዛይ ነይሩ ክቡር ሊቀ መንበር ከመላ ካብ ኮይ ክቡር ሊቀ መንበር መንግስቲ ከምኡ ኢሉኒ ይ ናቱ ናከ ነንወይን እዩ ንበሎ መሳቂ ደፍረም ወዲ ባ ወዲ ሰሎሞን ኢሳያስ ኣይረኽበን ሽዑ ኣይረኽበና እንታይ ተነጊርኩም ሳእትኹም እቲ መፀዋዕትኹም ተፀወየኩም ሓደ ሚሽን ወሲድኩም ዝሰርሑ ዝነበርኩም ሰባት ኢኹም እጀና ፅነት ኮይኑ ኣትኹም ኣለኹም ሓድሽ ናይ ስራሕ መምርሒ ተዋሂብኩም ወይ እንታይ ተባሂልኩም እንታይ ኮይኑ ሽዑ ኣኼባ ፀዊዑምና ሽዑ መራሒ ናይ ህዝባዊ ናይ ወፃ ጉዳይ ዓሊ ሰይድ ነይሩ ካብ ዓሊ ሰይድ ኣብ መንተ መሓሊፋ ኣብ ወዲ ባረ ማሓመድ ስዒድ ባረ ተመሓሊፋ ንሱ ፀዊዕና ኣብ ሓደ ሆቴል ተረኪብና ሓዲስ መዚ ተዋሂብኩም ኣሎ ኢሉና ወኪል ዝበሃል ተሪፉ ምስለነ ተባሂልና ኣነ ምክትል ምስለነ ኣብ ኢትዮጵያ ተመዚዘ ሃይለ መንቀሪዮስ ምስለኒ ምክትል ምስለ ተመዚዘ ሰብ ዘበለ ኩሉ ሳሓቅ ሞይቱ ብሳሓቅ ሞይቱ
ረኸት ንክ ምስለለ ፅውን ኢኻ ተባሂሉ ኣብቲ ኸባ ሰብ ብስሓቅ ሞይቱ ብቐንዶ እቲ ብስለ ዝበሃል ቃልሲ ኣሶሲሽን ምስ ናይ ፌደራሊዝም ኖ ምስለ ናይ ራእሲ ገለ ይኹኑ ካልእ ከዓ ሲ ኣብ ኢትዮጵያ ምክትል ስራሕ ክወሃበኒ ኢትዮጵያ ሲ ከም ዓደይ ዝፈልጠ ጠንቀ ዝፈልጠ ሃገር እያ ዶ ቋንቁ ፈልጦ ባህሉ ፈልጦ ዋላ ውልው እንተድኑ ሲ ነቲ ቀንዲ ስራሕ ክሃብሉ እምበሪ ምክትል ገይሮም ክተድኑ ከለዉ ሲ ከይ ሓሜካ ዓዲ ሞ ከይበልዕ ድፋእ እዮ ዝበሃል ዘረባ ኣለካ ባሕርኛ እንዳይ ማ ህጥራቡ እንዳይ በላ ግፋው ዓይነት እዩ ነይሩ ዶ እጂ ኣኼባ ነይሩ እንድዩ ኣዲስ ኣበባ ምስ መለስ ተዛሪቦም ቅድሚ እቲ ኣኼባ ኣብ ሰንዓፌ ኣኼባ ተገይሩ እዚ ቅድሚ ድሕሪ ውርሒ እኳ ናይ መልእ ካብ ድሕናጥነት እዩ መለስ መኪና መፅሑ ነፋሪሒዘ መኪና መፅኡ ምስ ክልተ ዲተይልስ ናይ ሰኪሪቲ ዲተይልስ ንሕና ኢሳያስ ዓሊ ሰይድ ወዲ ኤፍሬም ካልኦት ነይሮም ኮይና እሱ ከዓ ምስተምናቱ ዝተኮይኑ ኣኼባ ተካይዱ ሓደ ዶኪመንት ሒዙ መፅኡ ተሰማምዑሉ ዶኪመንት መንግስቲ ኢትዮጵያ ከመይ ከም ዝኸውን ብዛዕባ ኤርትራ እውን እንታይ መርገፂ ከም ዘለዎም ተሰሚዖም ሲ ተዛሪቦ እውን እንዲኦም ሕጂ ኣብ ቀሪቡት ፅሑፍ ጉዳይ ኦሮሞ እውን ከምኡ ኣብቲ ኣኼባ ናይ ኦሮሞ መራሒ ምክትል መራሒ ዝነበረ ኣብኡ መፅኡ በስመር ኣቢሉ መፅኡ ሳና መፅኡ ኣብ ገለ ሰውን ዝኾኑ ኣኼባ ተኸይዱ ኢንትረስቲንግ ኣኼባ ነይሩ ኣውራ ምሸት ስራሕ ምስ ወዳእና ክንረኸብ ከለና ኣብ መንጎ እሳያስን መለስ ዝነበረ ርክብሲ ክዕዘቦ ጀሚረኖ ፅቡቅ ዝኾነ ርክብ ነይርዎም ሽዑ ከም ብፆት እዮም ነይሮም መለስ ይዋዜ ላግፀሉ ነይሩ ወደ ፈርቂ እያና እንታ ኮንካ ብሎ ይዋዜ ለካ ካረምበላ ፀወቱ ሕጂ ሓንቲ ጉዳይ ብዛዕባ ስዩም መስፍን እንታይ ከም ዝኾነ ተዛረባ እሳያስ ሕማቅ ዘረባ ዘሪበ ዘኒ ዳሓር መለስ እሳያስ ትጋግ ኣለኻ ከምኡ ይኮነን ከምኡ ንዓናታ ዝድገፈ ከዓ ኣይትረክብኒ ኢኻ ዳሓንዳሓን ፈልጦ ኢሉ ኣይትፈልጥካ እዮ ትጋግ ኣለካ ተባሂሎም ብዚኣ ተታሪኹም እንታይ ከም ዝበለ እሳያስ ኣይፈልጣኒ ግን እታ ዝዝክራ መለስ ትጋግ ኣለካ ዝናበለ ደሪቁ ክረ ከሎ ብሓፈሽኡ ግን ፅቡቅ ዝረአ ከ ነሩ ወዲኦም ተሰሚዕና ኣሎስታይ ኣነ ኣማራ ተክለን ርኢናዮ ቴክኒካሊ ፅቡቅ ከም ዝኾነ ዶኪመንት ርኢናዮ ብዛዕባ መፃኢ ኢትዮጵያ ስረ ስርዓት እንታይ ከም ዝኾነ ዘመካሲ ከም ዝኾነ ወላ ብዝርዝር ክሳብ ንኣትዮም እዮም ዳሓር ኣብቲ ዝግበር ኣኼባ ድሕሪ ክልተ ሰብን ክግበር ኒአ ኸባ ኣዲስ ኣበባ ኣብኡ ፅውዕ በዓል መን ከም ዝኾኑ ንፒኣርፒ ኣደለይዎም መስለኒ ወላ ንሚኤሶን ካልእን ኩለን ውድባት ክዕደም ኣለዎን ተባሂሉ ተወሲኑ ብወገኖም ወሲኖም ማለት እዩ በዓል መለስ ንሕና ከዓ ከም ተዓዘብቲ ተዓዲምና ኬድና ኣብ ኣዲስ ኣበባ መስከርና ኣብ ሓደ ሆቴል ጥቃቲ ቤት መንግስ ዘሎ ኣቕሚጦምና ብእሳያስ በዓል መለስ ብሓደ ነሩ ንሃገ ብሓደ ቦታ ነርና ንጎ ንረኸብ ግዜ ምሳሕ ዜ ቁርሲ ምሳሕ ንባሓ ተበልዕ ሸት ንራኸብ ሕጂ ኣነ ማሕመድ ባረ እቲ ዝተባህለ ናይ ምስለለ ገለ ገዲፈ እዩ ተብዐየ ኣለኹ ኣነ ግን ንስድራይ ተሸጊሮም ዘሎ ስድራይ ክዕንግል ክምለስ እየ እዚኣ ከዓ ክትርዱ ኣለኩም ኣነ ድሕሪ ሕጂ ወኪል ናይ ሰወራ ኮይነ ኣብ ደገ ኮነ ኣብ ደገ ኣይስራሐ ክኸይድ ኣለኹ ንዓደይ ኣሜሪካ ኢለ ዮ ሰዓት ስለዚ ከም መራሒኻ መጠን በዛ ናትኩም ማእከል ነትብሏ ንኣኸ ነገረካ ኣለኹ ሳ ከዓ ንመራሒኻ ንገሮ ኢለ ዮ ሕራይ ዳሓንዳሓን ማ ሙሽክላ ገለ ኢሉኒ ኣብ ግዜ ቁርሲ በትለኒ ውሳሕ ዛረቡ ከለዉ ኢሳያስ
بركات ماشي وين له في الولايات المتحدة أمريكا قيد له نجد ولا نقدمه رحلة سعيدة له سبق قعدة قبل له رحلة سعيدة له أنا خلاص أنت يودي فتوى كمالة إسياسي زهولو بع مهابط مكرها هذا بتسرح تحجزه إذا اللي شنو كاوي كأعدمك وتحرم رأيك أني يمكن أخذ قبعة ويكاي قبعة أني يتبلو بوزيشن كأي هبن كم أنت إيز بكيس أم أنت إيز تخاريهم اللهم كور هيلن تخاريهم أنا قيلن فري أنا ترأي معس كوينة كان دي سبطة فيه من ديما ولا تك أنا قانو زفرهم سوات هم ليات فين ديو جنيرو كارس بوليتيكال امبيشن نيرو فاصيمو اينا بر السو امبيشالو يو امن خون بري اره فاصيمو فاصيمو بقدا مده كنوركا ساميل بوليتيكا بحال نغير سي كمسار حدا تقبل بري ايفوتوني ايفوتوني انا اكشوالي اب سنه صحف كم حق خان حقي بري ابنا بوليتيكا يبلني فاصيمو كما كما تردد هذا سب نسون دار امن كوينسي نتناتكا تاسبو امناتكا اغمت ايتوني سلازي دايما دايلو تعذب الاستايجرو كم خيد يعني ده حركهم سولو رحله سعيده مسولا انا خاطر شعوز اطري نورك عرب غيري انا ايضا ارجو لكم رحله سعيده يا اخوان ابلالو انا اخوكم صبر مني لكم رحله اقامه سعيده ابزي هابي ستاي ماتيو كما سعد كل واحد دحن انا ماشي انا ماشي إلو يا حمزة إلو خيدا له إلو بقى بزيات فارينا بزيات فارينا خير وحبكو سلام خيركو نعدي كده ما بريكا وزي مو كما أسل كابزر تبقي سوان حدا قزي بحاند صحف زنبابكو أبتي يونايتد نيشن يونايتد نيشن زي كونا ساب إثيوبيا بس قبر أخيبا كتا ترقم اللو فاتين كاقلسي تبا ترقم من اللو ونحارنيا أم عندي أبتانا أخيبا نادسا عندي شعاوة شعاوة حجي كترغم له توايلو امارنيا سنتسي توايلو سوزي انا بزخفيلنا بيماني درعخن العسي هيرم دهر كدخنا انا كوي بالكون اينو دهر وا الى ره عاوي نو هر اي كوي بالكون نو اجي ملس بلي عندي انا دهن دكتور اسكر خفتن قتل مو اساس يلو بانتاي بايله ملسو جمر رابلو حج قتل يلني نو صبغ الله بحريان ينزرب يلم قد يلم قتلو طر يزوال اولون ملس باي ذا واي ينيكو تمرت استرغ منيت على لم الى وسخب يلا مع خاصي قتلو بقعكم كان ما تيلو الى يو طميتنهم يجرو سب سيقه ذكر ان زي صعد كان زبحال طنايرو جير شي او صعد صعد كان طنان ديرو بزيت اي بلكوان زبلاسي انت اخوري توصل ولا ذكرني ولا انت خمس انت خمس ولا عايز ذكرني كن كما خمس ذكر بحر الصوم شعو نودحن قصيد ملس قصيد قتيل موداتا نمن حتوني بركه اون يرتاو نديو ما تبينو نسو قتل هو توديع هو توديع هجي بسمنو مستبع أسوب انتاي زي آيات وزيخ آيات هاتو زي خبر دكتور برخز أكل سب غمزيرو زواردو إلا دعدي عم زارو مهيرو زعمو اوكي دهريو نبني قوام إناهان أطمات زغول لحليف كاس اندقينا بتسعان أربع تنكا دليل كان لنا مواها عموها انتقوم اللو هزبي ارترا دليل يزلزين عبر كتال قوام كن فنرك غينا مسؤولها نبتنا قوام وزو خير كاملتي أستفر عليها كتا عميطا إسكي الله ولا مزحفك ولا بتوقع ورا انترفيو أقول إسكي شادو ويدلك دحراي يمانا مانكيون نواد سابا رغيبك دحرني إسي عصر رغيبك هاو هو أبتنا قوام نيمان مانكي كون سلني مويلكم حراي مو دحان خيد رخبوا بايلنا صرابوا لك عالمنا حراي ليه ما قد لو يتا بس مره بالحالف هذا قال تيكتي ساجر رخيو رخيو البطه بالني هي انا هي انا هي انا هذا مسكن
ሞንታይ ዳኹም ዘለኹም ኢለ ኣቋምሲ ኣትከባቢ እሞ ብወገንኩም ከም ግንባር ሓውሲ መንግስቲ እዩ ኣለኩም ድ ሓደ ጋይድ ላይን ዝኸውን ዝኾነ ቋም ዝተረሰብ ሲ ናይቲ መንግስትታት ኣረኣያና ተሓሰ ሒዙ ዩ ዝለዓል ኣለኩም ድ ዮ ኖ ኩሉ ካባካይልኒ ከምዚ ኩሉ ካባካይልኒ ሕራእዩ ዝኸይደ ግን ነቲ ናይ ሃዋርድ ዩኒቨርሲቲ ፕሬዚደንት ሓንቲ ደብዳቤ ክፅሕፍ ኣለካ ኣፍቂድካ ሰብዚ ንደልያ እሞኒ ፍቓድ ሃብዎ ኢልካ ንሓንቲ ዓመት ነፃ ክዘውርኒ ፀሓፊ ኢሉ ሕራ ኢሉ ፀሓፋ ኢሉኒ ፅሒፈ ተወልዳ ሓወይታ ገይሩለይ ሂበዮ ሓንቲ ቀልደ ገ ኣዝም ፅቡቅ ኢሉ ተቐቢልዋ ብኣኸይደ ኣኸይደ ነታ ደብዳቤ ንፀሓፊት ናይቲ ፕሬዚደንት ሂበያ ኣገዳሲ እዩ ከምዚ ኢለያ ኣንቢባቶ ዚስ ኢምፖርታንት ኢላ ኣቕሪባትሉ ኣይመለሰለይ ኣይፀዋዓኒ ኣይሓተተ ተፀቢኹ ትፀቢቑ ዝሓራ መወዳእታ ከምዘይከውን ፈይጠ ነቲ ናታ ቤት ትምህርቲ ዝነበርኩላ ተሓላፊ ቸርማን ንጊረዮ እዚ ዝኸውን ኣይመስለኒ ኢለዮ እወ ኣነ እውን ከምኡ ገሚተ ካብ ፕሬዚደንት ሓሊፍካ መናበንቲ ኸይድ ንሱ ካብ ዘይደለያ ሲ ኣነ ዝገብረ የብለኒ ስለዚ እንታይ ከም ዝገብራ ዘለኒ ኣይፈልኒ ኢሉኒ ድሓ ነክደካ ኢለዮ ድሓት ከም ቀዳማይ ነገርኩካ ኣብዚ ዩኒቨርሲቲ ናት ካሮላይና ሌክቸር ክገብር ተዓደ መፅአ ሌክቸር ክገብር ከሎ ዝሰምዐ ካብቶም ቫይስ ፕሬዚደንት ሰብዚ እንተኽኢልኩም ኣምፅዎ ዚ ክጠቕመና ኢልዎ ዳሓር ሓደ እቲ ዲን ነጊሩኒ ኖ ኣነ ሃዋርድ ዩኒቨርሲቲ ገዛ እያ ቤተ እያ ናይ ፀለምቲ እያ ጉዳይ እዩ ኣብ ኣለኹ ኢለዮ ደው ሕራይ ተ ሕጂ እዚኣ ዘኪረ ደው ኢለ ነቲ ሰብ ነቲ ዲን ከምዚ ኢልካ ነርካ ዝክርደወ እሞ ሕጂ ናባት ቅርብ ክኸውን ይኽእል እሞ ኣላ ድያታ ቦታ ብሎ ቦታ ሞላ ትድለኻ ግን ምናልባሽ ንዕኻ ኢንተርቪው ካብ ምግባር ሲ ሌክቸር እንተ መፅኢካ ብዝሞ ኩሎም ቶም ሓለፍ ዘሎም ሰምዑ ከዓ ብገበርና ኢሉ ሕራ ኢለ መፅ ሌክቸር ሂበ እታ ሌክቸር ዝከረኒ ካስተመር ሎ ኤንድ ስቴት ኢን ኣፍሪካ ትብል እያ መፅናዕ ትገብር ኩላ እያ ብፅምዕ ዘካየት ኩላ እያ ኢምፕረስድ ኮይኖም ጠለይ ኮነ ገሪምዎም ኣብ ኣነ ባእቲ ቫይስ ፕሬዚደንት ንሰብዚ ሕጂ ኮንትራት ኣደሊኹም ቁጠርዎ ኢልዎም ነጊሩኒ እቲ እንደለካ ይነ ሕራይ እሞ እምበዓል ከስ ካብ ደለይኩምኒ እንታይ እሞ ተወሳኺት ትገብሩለይ ናብታ ደሞ ዝብል ኣለኹ ፀገም ልና ጆኻ ወተበት ሕጂ ትረክቦ ሲ ኣብኣ ጉሕዶ 10,000 ክንሰኸርካ ኢና ውሕድ ኢሉኒ ሕራይ ለ ኣብ መወዳእታ ሕጂ ናይ ደሞዝ ዝለዕለ ጣዕሊ ኮነ ሲ ዲስቲንግሽድ ቸር ኮንካ ክትምህር ሓንቲ ቸር ኤንዳው ቸር ዝበሃል ኤንዳው ቸር ክንፈጠረካ ኢና ኢለኒ ሕራይ ለ መፅ ከምዚ ከምዛ ኢለ መፅ ናብ ኖርት ካሮላይና ዋትርዩ ናብ ቁዋም ምርቃቕ ምስባቕን ኮይኑ መስርሕ ናይ ቁዋም ከመይ ከም ዝጀመረ ከመይ ከም ዝተዋዕ ዘደጋጊምና ኢልና ኢና ግን ሓደ ሓደ ናይ ሰባት ርእቶ ሕቶታት እውን ኣሎ መቸም ኩሉ ግዜ ብኣብ ፖዚሽን ኣብ ስልጣን ኣብ ሓላፍነት ኣብ ስራሕ ዝነበረ ሰብ ሓቲትካ ይፀግቦን ኢኻ ብዝተፈላለየ መንገዲ ክትብርብሮ ትፈልጥ ካብ ተመክሮ ይካደኒ እሞ ሃገራዊ እዋም ድሕሪ ናይ 3ለስተ ዓመት ፃዕሪ ኩውን ኮይኑ ፀዲቡ ግን 25 ዓመት ኣይክትግብረን ብዙሕ ሰብ ሕቶ የልዕል እዩ ገሊኡ ነቲ ፕረዚደንት ዋላ እቲ እዋም ውን ንባዕሉ ዋላ ናይ ህዝቢ ተሳትፎ እንተነበሮ ገሊኦም ኣይተሳተፍናን ዝብሉ እውን ከም ዘለዎ ኮይኖም ግን እቲ እዋም ንባዕሉ እውን ንፕረዚደንት ዓብ ስልጣን ዝህብ እዩ መእረምታ ምምሕያሽን ዘድሊ እንድሕር ኮይኑ እውን ኣብ ክንዲ ክልተ ሲሶ ልዕል ዝበለ ቁፅሪ ዝሓት ትገለ ዝብል ርእቶታት ዘለዎም ሰባት ኣለዉ ሕጂ ተመሊስካ ድሕሪ 25 ዓመት ክትሪኦ ከለካ ነቲ ቕዋም ሲ ከመይ ትጉምግሞ እቲ ቕዋም
ዝኸበርኩም ሰማዕትን ተኸታተልትን ምስ ዶክተር በረኸት ሃብተስላሰ ዝተገብረ ሻድሻይ ክፋል ቃል ምሕትት ኣብ ዝተፈጺሙሎ መቐጸልቱ ኣብ ዝመጽእ ክቕርብ እዩ። ክሳብ ሽዑ ሰላም ምስ ኩልና።